ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ሰማዕትና፣ ከመይ ቀኒኹም? ከመይ ኣለኹም? እዚ ትሰምዕዎ ዘለኹም ሬድዮ ሰላም እዩ። ክቡራት ሰማዕትና፣ እንኳዕ ናብዚ ናይ ሎም መዓልቲ መደብና እውን እንደገና ተራኸብና ማለት እዩ። ነዚ መደብ ትከታተሉ፣ ብዝተፈላለየ ናይ ብዙሃን መራኸብታት ናይ ሬድዮ ሰላም ፕሮግራማት ክትከታተሉ ትኽእሉ ኢኹም። ብዋትስኣፕ 00447947831417፣ ከምኡ እውን ናይል ሳት 12687፣ በዚ ኣቢልኩም ክትረኽቡና ትኽእሉ ኢኹም። ከምኡ እውን ኣብ ዝተፈላለዩ ዩቲዩብ፣ ትዊተር፣ ፌስቡክ ዝኣመሰሉ፣ ከምኡ እውን ኣንድሮይድ ኣፕሊኬሽን ኣብ ኩሉ ክትከታተሉና ትኽእሉ ኢኹም። ናይ ሎም መዓልቲ ምናልባት ፍልይ ዝበለ ሒዘልኩም መፅእ ኣለኹ። ኣቡ ሓኒፋ ምሳና ኣሎ። ኣቡ ሓኒፋ፣ መጀመርያ ከመይ ትኸውን? እንኳዕ ደሓን መጻእካ። ኣልሓምዱሊላህ፣ ሰላማ ሰላም በለና። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከመይ ቀኒኹም? ከምኡ ድማኒ ክቡራት ተዓዘብትናን ተኸታተልትናን ኣብዛ ናይ ሰሙናዊት መደብ እዚኣ ልባዊ ሰላምታይ ከቕርበሎም እፈቱ። ሰላሙ ዓለይኩም ወረሕመቱላሂ ወበረካቱ። ኣላህ ይሰለመክ። ወዓለይኩም ሰላም ወረሕመቱላሂ ወበረካቱ። ከምኡ እውን ኩላትኩም ተኸታተልቲ ናይዚ መደብ። ሎሚ ፍልይ ዘብሎ ቁሩብ ካብቲ ዝሓለፈ ግዜ ክሳብ ሕጂ ዝኸድናዮ ማለት እዩ፣ ብዛዕባ ናይ ሩቅያ ሸርዕያ ብሓፈሽኡ ኣብ ዝተፈላለየ ጉዳያት ነቲ ህዝቢ ይጠቕሞ እዩ፣ ይሕግዞ እዩ ዝበልናዮ ነገራት እንዳምጻእና ንርኢ ነርና ማለት እዩ። እንሻኣላህ እውን እዚ ቀጻሊ ዝኾነ ድሕሪ ዒድ ኣለና ማለት እዩ እዚ መደብ። ከምኡ እውን ኣብ ዝተፈላለየ ቦታ ዘለኹም ኣሕዋትና ንኹላትኩም ረቢ ሽፋእ ከውርደልኩም፣ እቶም ዝሓመምኩም ጥዕና ክህበኩም ንልምን ማለት እዩ። ሎሚ ፍልይ ዘብሎ ነገር እንታይ እዩ? ኣብ ተመኮሮ ናይ ኣቡ ሓኒፋ፣ ኣቡ ሓኒፋ መን እዩ? ብሕልፊ ኣብዚ ናይ ሩቅያ ሸርዕያ እውን ዓቢ ዝኾነ ሓበሬታ ክህበና፣ ከዕልለና፣ እዚ ዕላል እዩ ናይ ሎም መዓልቲ ማለት እዩ። ስለዚ ንኩላቶም ኩሉ ሰና ወኣንቱም ጠይቢን ንብሎም ብምኽንያት ዒድ ኣድሓ ዝመፀና ዘሎ ማለት እዩ። ኣቡ ሓኒፋ መን እዩ? ድሕሪ ባይታኻ ክትገልፀልና ትኽእል? ኣቡ ሓኒፋ መን እዩ? ጠብዓን ኣነ ኣብ ኣስመራ ተወሊደ፣ ኣብ ስዑድያ ዓብየ። ካብ ስዑድያ ናብ ዓዲ እንግሊዝ ንትምህርቲ ክመሃር ኢለ መፅየ ማለት እዩ። ከምኡ ድማ ከምቲ ካልእ ህዝብና ኣብዚ ዓዲ ነዊሕ ገይረ ማለት እዩ፣ ዳርጋ 30ን ገለን ዓመት ገብር ኣብዚ ዓዲ። ኣብ ስዑድያ እንከለኹ ንእሽተይ ብ80ታት ኣብቲ እዋን እቲ ኣደምሶን፣ እቲ ሳሕዋ እስላሚያ ኣዌክኒንግ ብጣዕሚ ላዕሊ ይበፅሕ ነይሩ። ጠለብ ልዕልም፣ ትምህርቲ፣ መሻይኽ፣ ዑለማ፣ መብዛሕትኡ እዚኢታት ሕጂ ኣብ ምንታይ ዝውተር ነይሩ መስለካ? ኣብ ካሴታት። ሕጂ ሓንቲ መዓልቲ ካሴት ኣብ ስኳላ ሕቡእ እዩ እዚ ሕጂ ማለት እዩ። ሓደ ኩልኩል ዝኾነ ነገር ገለ እቶም ቆልዑት ኣብ መንጎኦም የብልዎ ማለት እዩ፣ ዘውትርዎ ገለመታት። ሓደ ሸኽናስ ጅኒ ገለመታት ዝውፅእ ምስ ጅኒ ክዛረቡ እንከሎ ዝመልኦ ገለመታት። ሕጂ እዚኣ ጅኒ፣ እዋ ጅኒ። ሕጂ በቃ ንዓይ ስሒባትኒ ከምቲ ንብዙሕ ሰባት ዝሰሓበቶ ገለ ኣብቲ እዋን እቲ ማለት እዩ። ወላሂ ድምፂ ናይ እሞ ይዛረቡ እቶም ኣጅናን ገለመታት፣ እዎ ይዛረብዎም፣ መን ይኻብሎም ገለመታት ይገልፁሉ ታሪክ ናቶም። ሕጂ ንገሌና ተፍርሓና፣ እንታይ ጅኒ ክዛረብ ገለ ትሰምዖ፣ ንገሌና ድማ ስሒባትና ማለት እዩ። ሕጂ ደስ ኢላትኒ እታ ካሴት፣ ተለቂሐያ ካብ ሓደ ሰብ፣ ሙሉእ ለይቲ ክሰምዓ ሓዲረ። ሓታ እቲ ጊብ ዝበሃል ብዛዕባ ናይ ኣጅናን ገለመታት ንመሃሮ ዝነበርና ቁሩብ ትለይታ ክኸውን ጀሚሩ ማለት እዩ። ሕጂ ናብ ሓቂቃ ከም ዘለዉ ጠይብ ሓደ ድህሱስ ነገር ዲኻ ዝዛረቡ የብሉ ገለ መታት። ሕጂ እዚኣ ቁርብትለይ እንታይ ትገብሮ እቲ ሰብ ማለት እዩ ኣብቲ ናይ ኢማንያት ገለ ቁርብትለይ መዓነሱ ይኮነ ዘድሊካ ንስኻ ብረብል ዓለም ክትኣምን ግን ካብቲ ነቲ ወዲ ሰብ ቁርብትለይ ከተናኽፎ ዝኽእል ማለት እዩ። ካብ ሽዑ ኣትሒዘ እዚ ናይ ሩቅያ ገለ ያኒ ኣብ ስምዒተይ ገለ ኣሕዲረዮ ማለት እዩ። ግን ኣብኡታት ኣይነበርኩን ኣነ ኣብ ስዑድያ እንከለና በዚታት ገለ መታት ዝግደስ ኣይኮንኩን ነይረ። መብዛሕትኡ እቲ ናተይ ተፍኪር ዝነበረ ገለ ኣብዚ ናይ ሳይኮሎጂ ክመሃር ኣብኡታት እዩ ነይሩ ማለት እዩ። ከምኡ እውን ኣብዚ ዓዲ ምስ መፃእኩ ኣብ ናይ ሳይኮሎጂ ነይሩ እቲ እንታይ ዝበሃል ናተይ ማለት እዩ እቲ ናተይ ሕልነትን ገለን ምስዚ ኩሉ ኣዕሩኽተይ ነይሮም። ሓታ ገሊኦም ጡላብ ጠለበት ናይ ሸክ ኣልባኒ ዒራቅይን እዮም ገለ ምስኣቶም ብዙሕ ስለ ተዓራረኽና እሳቶም እዚ ብመደብን ብትምህርትን ገለ ዝወሰድዎ ስለ ዝነበሩ ካብኣቶም ምስቲ እሕቲካክ ገለ ተማሃርኩ ብዙሕ ተመክሮታት ነይሩ ማለት እዩ። ግን እዚ እንዳበልኩም ከለኹ ኣደምሶን ሓንቲ ነገር ከዘክር ዝፈቱ እንታይ መስለካ እዚ ሂባ ናይ ረብል ዓለሚን ስብሓን ወተዓላ እዩ። ብዙሓት ኣለዉ ብትምህርቲ ዝወስድዎ ማለት እዩ ይቐርእ የብል ገለ ከምቶም ካልኦት ዝገብሩ ዘለዉ ግን ኣለዉ ተወሰኑ ሰባት ረብል ዓለሚን ስብሓን ወተዓላ ከምታ ዝበላ ሰይድና ሙሓመድ ሰለላሁ ዐለይሂ ወሰለም ኩሉን ሙየሰሩን ሊማ ኹሊቀ ለህ ረብል ዓለሚን ንሓደ ሓደ ሰባት ፍልይ ኣቢሉ ሓደ ነገር ንክፍፅሙ ኣብዚ ዓለም ረብል ዓለሚን ዝመደቦ ነዞም ሰባት እዚኣቶም ናብኡ መርሖም። ክንደይ ናብዚ ኣትዉ ያእማ ንሳቶም ተጎዲኦም ይገድፍዎ ያእማ ኣብዚ ኣትዮም ክላእ ግዜና ኣጥፊእልና ገለመታት ኢሎም ይገድፍዎ። ክንደይ ድማ ኣለዉ ሩበማ ኣብቲ ድለይ ኣይበፅሑን ይገድፍዎ። ግን ቁሩባት ሰባት ኣለዉ ነዛ ነገር እዚኣ ረብል ዓለሚን ስብሓን ወተዓላ ዝደለዮ ጠይብ ያኒ ዘማልእዎ ማለት እዩ። ሕጂ ኣነ ካብ ብዙሕ ነገራት ኣብኪረ ማለት እዩ ካብ ትምህርተይ ካብ ገለይ ያኒ ማስተር ክገብር PhD ክገብር ዶክተሬት ገለ ኣብቲ ትምህርቲ ናተይ ገለ ዝነበረ ሓሳብ እዚታት ኩሉ ዓጢልኒ ማለት እዩ። እሳ ቁርብትለይ ሕሰበሉ ኣደምሶን እቲ ገዛኻ ልክዕ ከምዚ ክሊኒክ ከምዚ ዕያዳ ከምዚ ሙስተሽፋ እዩ። ሰዓት 1 መፂኦም ኳሕኳሕ የብሉኻ፣ ሰዓት 2 መፂኦም ፕራይቨት ላይፍ የብልካን። እዚ ናይ ውልቃዊ ናብራ ናተይ ምስ ስድራ ቤት ገለመታት የብልካን። ሰባት ሙምኪን ካብ ካልእ ከተማ መፂኦም ኣብ ገዛ እንዳኮስቶ መፂኦም ፍርቂ ለይቲ ወላ ሰዓት 2 ሰዓት 3 ኳሕኳሕ ኣቢሎም እዞም ሰባት እዚኦም ኣይገድፉኻን እዮም። ንሕና ሓደ ሰብ ተወፅዐ ምሳና ኣሎ ትርእየና ኢኻ ትርእየና ኢኻ። ክንደይ ኣማኢት ኪሎ ሜትራት ቆሪፅና መፂና ጠይብ ተጓዒዝና ወይ ድማ ጌሽና መፂና ንዓኻ ኢልና ካላስ ኣብዚ እምበርስ ናይ ነፍስኻ ጥራይ ትሓልይን ንስኻ ክተስተሪሕ ገለመታት ኢልካ ንዓቶም ኣይትነፅጎምን ኢኻ። ከምኡ እንዳበልካ እቲ ህይወት ናትካ ኣነ ማዕረ ካብ ከተማ ናብ ከተማ ሃድም ነይረ ኣደምሶን ወላሂ ኣብ ለንደን እዚኣ ቁሩብ ተለ ምስ ተፈለጥክዎ ካላስ ኖቲንግሃም ትበሃል ዓዲ ኣላ ዳርጋ 4 5 ሰዓት ዝኸውን ካብ ለንደን ፅቡቕ ንሓደ ዓመት ክኸውን ቀንየ ማለት እዩ። ዳሕራይ ሰባት ምስ ፈለጡ በዚ እዩ ዘሎ ገለመታት ይሃድም ካብኡ ናብ በርሚንግሃም ካብ በርሚንግሃም ናብ ሌስተር ገለ ዝበሃል ኣለዋ ኣብ ከተማታት ኣብ ዓዲ እንግሊዝ። መጨረስኡ ግን ኸላስ ክተስተስልም ኣለካ ለኣኖ ክሳብ መዓስ እዛ ነገር እዚኣ ረብል ዓለሚን ስብሓን ወተዓላ ዝደልያ ካብ ኮነ ፅቡቅ ጌርካ ጥራይ ትሕዞ። ጠይብ ምስ ትምህርትን ምስ ፍርሓት ናይ ረብን ነቲ ሰብ ከም ዝጠቅምን ጌርካ ደኣልካ እምበረይ ናይ ምሻለካ ናይ ስምዒትን ናይ እንታይ ዝበሃል ኣይኮነን እቲ ነገር እቲ ማለት እዩ። መጨረስትኡ ከም ዲፋዕ ገይረ ወሲደያ ማለት እዩ። እቶም ኣስላም ኩሎም በብዘለካ ኣብ ተፈላለየ ዲፋዕ ክትሕዝ ኣለካ ነቲ እስልምና ብኣኻ ገፁ ንኻይ ትንከፍን ወይ ብኣኻ ንኻይደክም። ፈዚኣ ሓንቲ ዲፋዕ ኢለ ዝሓዝክዎ ሕጂ ዳርጋ 26 27 ዓመት ይኸውን ማለት እዩ ብዝላይ ሩቅያ። ኣይዋ ሕጂ ኣቡ ሓኒፋ ኣብዚ ፍዕለን ተመክሮ ናትካ ብሕልፊ እዚ ጉዳይ ማለት እዩ እዚ ናይ ሩቅያ ኣነ ብተወሰነ መልክዕ ርእዮ ከምቲ ናትካ ዕድሚ ኮ ደይኮነ ግን ተወሰነ ግዜ ማዕረ ከመይ ከም ዘጥፍኣልካ ብጣዕሚ ግዜ ከም ዘይብልካ ይርድኣኒ እዩ። ኣነ ንገዛእ ርእሰይ ከምኡ ኮይነ ኣለኹ ሕጂ ምስቲ ግዜ ማለት እዩ። ካብቲ ዝዝክሮ ሓደ ግዜ ስኒ መንገዲ እንዳኸድኩ ከለኹ ሰብ ተሸጊሮም ደው ኢሎምለይ ኣብ መንገዲ። ካብ ቤተሰበይሲ ኣልገስ ኣቢል ኣብ ሓንቲ ፓርክ ናይ መናፈሻ ኣብኡ ኮይነ ገይረሎም ዝከረኒ። ነቲ ሰብ ክትረድኦ ብጣዕሚ ተሸጊሮም ማለት እዮም። ሓደ ፍርቂ ሰዓት ወሲድካ ንዖም ክትረድእሲ፣ እሞ ከዓ እንተ ደኣ ዝሓዊ ኮይኑ፣ ካብቲ ዘለዎ ዝሕሾ ኣብቲ ዝፈርሕዎ ዘለዉ እቲ ቤተሰባ ገሊኦም ክትጸድፍ ዘሊ ሰብ ክህሉ ይኽእል፣ ነብሱ ቀትል ዝኽእል ሰብ ክህሉ ይኽእል። እሞ ከምዚ ጌርካ ንዕኡ ድሕነት ክትሰርሕ ከምቲ ኣላህ ስብሓን ወተዓላ ኣብ ቁርኣን ዝበለና እዩ፣ "መን ቀተለ ነፍስ ፈኣነማ ቀተለ ናሰ ጀሚዓ ወመን ኣሕያኣ ፈከኣነማ ኣሕያ ናሰ ጀሚዓ።" ስለዚ ንሓንቲ ነፍሲ ከተድሕና ከለኻ ዝበለጸ ማለት እዩ። እዚ ተመክሮ እዚ ስኒ ቀሊል እንተኣሸም ኣይኮነን። ሕጂ መጀመርያ ክትጅምር ከለኻ፣ ካብቲ ስኻ ምናልባት እዚ ጉዳይ እዚ ናብኡ ኣእትይኒ ትብሎ፣ ናይ መጀመርያ ሩቅያ ዝገበርካዮ ክትነግረና ትኽእል? ንፈለማ ኣደምሶን፣ ኣነ ጠብዓን፣ እዚኣ ኣብዛ ሓለፈት ፕሮግራም ተናኺፍናያ ነርና። ሓደ ሰብ እንድሕር ኣብዚ ናይ ሳይኮሎጂ ብዙሕ ዘጽንዕ እንድሕር ኮይኑ ሰብ፣ ጠይብ፣ ሪኣላ እቲ ምልክታትን እቲ ዓላማታትን ዝረኣይ ኣብ መንጎ እቶም ናይ ተኣምራዊ፣ ያኒ፣ ወይ ድማ ናይ ሓንጎል ሕማም ዘለዎምን ናይ ስሕሪ ወዲ ስሕሪ ዘለዎም እውን ተመሳሳሊ ስለ ዝኾነ እቲ ምልክታት ናይ ሳይኮሎጂ ዘጽንዕ ነዚ ነገር እዚ ነጽጎ ኣይቅበሎን እዩ። እዚ ጅኒ ዝበሃል የለን፣ ስሕሪ ዝበሃል የለን፣ ገለ ዝበሃል የለን። እዚ ኩሉ ናይ ሳይኮሎጂ ይብለካ ማለት እዩ። ብሓደ ሸነኽ፣ ሙምኪን ከመኽንየሉ ዶ ክእል፣ እዞም ሰባት እዚኣቶም እንድሕር ደኣኒ ኣብቲ ናይ ዓቂዳ ዘይተማሃሩ እንድሕር ኮይኖም፣ ብኡ ዝፈልጥዎ ነገር ዘይብሎም እንድሕር ኮይኖም፣ ብኡ ዘይሰገሩን እሱ ቅድሚኡ ዘይጽንዑ ሰባት እንድሕር ኮይኖም፣ ሙምኪን ብዙሕ መመኽነይታ ክትረኽበሎም ትኽእል ኢኻ ኣብቲ ተመሳሰልነት ኣብቲ ናይ ምልክት ናይ ገለን ዘሎ ማለት እዩ። ሕጂ ኣነ ብናይ ሳይኮሎጂ ብዙሕ ስለ ዝጽንዕ ዝነበርኩ፣ ወላ እዚ ሩቅየ እንዳገበርኩ እንከለኹ ሰብ የፈጥፍጥ፣ ይበኪ፣ ፌንት ይኸይድ፣ ይዛረብ። ግን እንታይ እዩ ዝበሃል የብለኒ ነይሩ። ያኒ ሙምኪን ብዙሕ የተሓሳስበኒ ነይሩ። ያኒ ሙምኪን ሳይኮሎጂካል ክኾን ክእል። ጠይብ፣ ብሰንኪ ዓቕሊ ጽበት ገለመታት ክኸውን ክእል ገለመታት እብል ነይሩ ማለት እዩ። ግን ሓንቲ ዛንታ ከዘንትወልካ፣ እዚኣ ንዓይ በቃ፣ ኣብ እዚ ነገር እዚ ሲ ርጉጽ ከም ምዃኑ ዘረድአትኒ ማለት እዩ። ኣብዚ ኣለና፣ ኣብ ለንደን ኣላትና ዓባይ መስጊድ፣ እዚኣ እታ ሰንትራል ሞስክ ትበሃል ማለት እያ። እዚኣ እታ ዝዓበየት መስጅድ ዘላ ናይ ለንደን ማለት እዩ። መዓኑ ክንደይ ኣሽሓት መሳጊድ ኣለዉ። ጠይብ፣ ግን ደኣ ኸኒ እዚኣ እታ ቀንዲ፣ እታ ቀዳመይቲ ተኣሰሰት መስጊድ ኣብ ለንደን ማለት እያ። ሕጂ እዚኣ ዘካይድዋ ኣብቲ ናይ ኢዳራ፣ ጠይብ፣ እንታይ ዝበሃል ስዑድይን እዮም። እቶም ኣኢማ ገለ ዘለዉ ድማ ግብፂ እዮም። ማዕረ ክንዲ ዝዓብዩ ማለት እዩ እቲ መርከዝ እቲ። ሕጂ እቲ ሓላፊ ዝነበረ ዓርከይ ነይሩ። ደዊሉለይ ሓንቲ መዓልቲ ኢሉኒ፣ "ኣኺ ኣቡ ሓኒፋ፣ ሓንቲ እንታይ ዝበሃል ግበረለይ፣ ሓንቲ ነገር ኣድላይት ዝኾነት ንዓይ ገለ።" እሂ፣ ኣምባሳደር ረኣዮ፣ ንስኻ ናይ ሓንቲ ካብዘን ናይ ጋልፍ ካንትሪ ዘለዋ፣ እዘን ናይ ኸሊጅ፣ ሓንቲ ካብዘን፣ ብዘይ ሽም ከይጠቐስና። ጠይብ፣ እዚ ሰብኣይ እዚስ ኣይጠዓየን። ኣብዘን ለንቅነ ኣብ ክንደይ ወሲድናዮ፣ ደካትራ ዘለዉ፣ ሓካይም ገለ። ግን እቲ ጠባይ እዩ ተቐይሮ፣ እቲ ተቕይር ኣብቲ ጠባይ ናቱ ዘሎ ሲ ሕማም ኣይኮነን፣ ከም ሕማም ጌርካ ዝውሰድ ኣይኮነን። በጃኻ ሩቅያ ገለመታት። ሕጂ ኣነ ተመክሮ ነለኒ እዞም ናይ ከምዚኣቶም ዝኣመሰሉ ዓበይቲ ሰባት፣ እዞም ናይ ሓላፍነት ኡመራ ዘለዎም ኮይኖም፣ ገለ ኮይኖም፣ እዞም ፕሪንስ፣ ያኒ ፕሪንስ ገለመታት ኮይኖም፣ ትኸይድ ናብኦም ምንዕቀት ገለመታት ኣሎ። ሕጂ እዚኣ ደልዩኒ መጻኒ ናብታ መክተብ ናተይ፣ መክተብ ናተይ ኣለኒ፣ ተወሰነ መጽእ። ሕጂ ኢሉ መጻካ፣ ምሽ ሙሽኪላ። እቲ ኣምባሳደር ባዕሉ፣ እወ፣ እቲ ኣምባሳደር ባዕሉ መጻካ እዩ። ሕጂ ኻላስ ሓራይ ኢለዮ። ኣነ ተመጸኒ ሰብኣይ ሙምኪን ሓደ ክልተ ምስኡ ህልው ገለመታት ኢለ። ተመጸ ብለካ ሽዱሽተ ሸውዓተ መካይን ዓበይቲ፣ እዘን መካይን ናይ፣ እንታይ ዝበሃል ዘሎ ማለት ናይ ዲፕሎማሲ። ናይ ዲፕሎማሲ ዘሎ መካይን ገለመታት። መገዲ ኩሉ ዓጽዮሞ ኣቢሎሞ ገለመታት። መክተብ ናተይ ንእሽተይ እያ። ሰብኣይ ጠብዓን ናበይ እዩ ዝኸይድ ዘሎ ኣይነገርዎን። ሒዞሞ መጹ ናብቲ መክተብ። ጠይብ፣ እትው ኢሉ ኮፍ ኢሉ ንረኣይ ሰላም ሰላም ኦኬ ንዓይ ጥምተኒ ጥምቶ ኢለዮ ኣሕፅር ኣቢለ ክነግረካ ኢለዮ። ሓመድ ኣልማጅድ ዝበሃል ዶክተር ሓመድ ኣልማጅድ ዝበሃል እቲ ናይ እንታይ ዝበሃል ትፈልጦ ዶ? እዋ ፈልጦ ኢለዮ። ደዊልለይ ንዓይ ቴሌፎን ንስኻ ትፀሊእካ ኣለኹ ከም ትፀላእካ ነጊርኒ ኢለዮ። ስደደሊ ሩቅያ ክገብረልካ ኢለ ኣሕፅር ኣቢለ ኢለዮ። ሎማዓንቲ ንስኻ ሙምክን ኣነ ንስኻ ኣብዚኣ ክንከራኸር ክንውዕል ኢና። ጠይብ ኢለ ኣይወፅኡኻን እዮም እዞም ቦዲጋርድ ናትካ ዘለዉ እዞም ሓለውቲ። ሰብኣይ ስሒቑ ኦኬ እታ ሩቅያ ክንደይ ትወስድ እያ ገለመታት ኢልኒ። ኦኬ ሙምክን ካብ ያኒ ፍርቂ ሰዓት ክሳብ 40 45 ደቂቕ ትኸውን ገለመታት። ኻላስ ቅርኣለይ ገለመታት ኣለኒ ማለት እዩ። ሕጂ ንሱ ረጁል ዓልማኒ እንታይ ዝበሃል እዚታት ኣይኣምን እዩ ኣይቅበሎን እዩ ብፍፁም የብሎን ኣብ ከምዚታት እምነት። ሰብኣይ ጠይብ ሕራይ ኢሉ ቁርኣን ቀርኣሉ። ጠይብ ሰብኣይ ከይተፈለጦ ተምላስ ንተምላስ እታ መክተብ ናተይ ንእሽተይ እያ። እቲ ተምላስ ኩሉ ነዚ እንታይ ዝበሃል መሊእዎ ነዚ እንታይ ዝበሃል ነቲ ስጋደት ገለመታት ገለመታት ዝነበረ። ዳሕራይ ፅንሕ ኢሉ እቲ ሰብኣይ ምስዚ ኩሉ ባድላ ናቱ እታ ባድላ ናቱ ሙምክን ኣሽሓት ዶላራት ትኸውን ብኣሽሓት ምሽ በማዒት። ጠይብ ኣብኡ ቲፎ ኣትዩ ፍቲ እንታይ ዝበሃል ቆምጣጣዕ ይብል ብለካ ገፁ ዘሎ ገለመታት ዘሎ ነቲ እንታይ ዝበሃል ናቱ ኢምፖሲብል እዚ ሲ ሙስተሒል ከምዚ ዝኣመሰለ ሰብኣይ ከምዚ ዝኣመሰለ ደረጃ ናቱ ዘሎ ገለመታት ኣብዚ ከኣቱ ጠምሊሶ ሲ ኣብቲ ተምላስ ናቱ ከይዱ እንታይ ዝበሃል ከብል ቁምጣጣ ከብሎ ገፁ ዘሎ ገለመታት ዘሎ ባድላ ናቱ እንታይ ዝበሃል ኣቢሉ ገለመታት እዚ ሰብኣይ እዚ ምስ ሓንጎሉ ከምዚ ኣሎ ተረዲእና ሽኩ ማለት እዩ። ፅንሕ ኢሉ ይዛረብ ተዛሪቡ ተለፋሊፉ ቢሉ ገለመታት ንሱ ንባዕሉ ዘይፈልጦ ዝነበረ ኢንፎርሜሽን ነቲ ዘዋሪ ናቱ ጠጠው ኢሉ ነይሩ ንሱ እቲ ናቱ ዘሎ ድራይቨር ማለት እዩ። ጠይብ ነታ ሰበይቲ ካብ ኣይርፖርቱ ኦኬ ኬድካ ምፅኣያ ኢሉካ ኬድካ ምፅእካያ ኣብ ከምዚ ዝኣመሰለ ቦታ ጠጠው በሊላትካ ጠጠው ኢልካ እዛ ሰበይቲ ወሪዳ ናብ ሓደ ሳሕር ከይዳ ከምዚ ዝኣመሰለ ሂብዋ ሒዛቶ መፅያ ናብቲ ገዛ ኣብ ብልዒ ናቱ እትያትሉ ሽዑ ምስ ተተሓዘ እዩ ሰብኣይ። እዚ ኩሉ እዚ እቲ ዘዋራይ ናበይ እዛ ሰበይቲ ሽዑ መዓልቲ ፍዕል እዚኣ ኮይና እያ ግን ዝፈልጣ ሰብ የለን። ጠይብ ኣብ ምንታይ እያ ከይዳ ኣብ ምንታይ እያ ወሪዳ ዝፈልጦ ሰብ የለን። ዋላ ንሱ እታ ሰበይቲ እዚኣ ወሪደኒ ኢላቶ ወሪድዋ ናብ ሓደ ቦታ ኣትያ ካብኡ ወፂኣ ካላስ ተወዲኣ እታ ነገር ማለት እዩ። እዚስ ከመይ ገይሩ ፈሊጥዎ ሰብኣይ እዚ? ፅንሕ ኢሉ ድማ ኣብ ደገ ከምዝን ከምዝን ይካየድ ኣሎ ሕጂ ገለመታት ንክስቶ ከምዚ ግበር በሎ ከምዚ ግደፍ በሎ ገለመታት። ጠይብ ኣብ ደገ ብዛ ወፃኢ ካብታ ኦፊስ ኣላሁመ ኣመንት። ጠይብ እቲ ዝኾነ ከምዚ ኮይኑ ከምዚ ኮይኑ ገለመታት ሽዑ እምበኣር ውፃእ ገለመታት ኢልና ማለት እዩ። እቲ ብኡ ዝነበረ ገለመታት ወፂኡ ሰብኣይ ብድድ ኢሉ ተሲኡ ኣበይ ኣለኹ ኣነ ኣይዝኮር ናብዛ ከም ዝመፀ እዚ ኩሉ ኢሉ ኣነ እታ መጨረስታ መዓልቲ ትዝከረኒ ኮፍ ኢልና መኣዲ እንዳበላዕና ከለና ፍዕል ካብኣ ኢሉ ንክልተ ቅነ ክኸውን ወላ እንታይ ዝበሃል ጠይብ ኣይፍለጠንን ኣበይ ነይረ ወላ ኣበይ ከም ዘለኹ። እዚ ኩሉ ናይ ክልተ ቅነ ተኻይዱ ብዙሕ ነገራት ነዞም ሰባት እዚኣቶም ዘደንቑም ዝነበረ እሱ ዝገብሮ ዝነበረ ተግባራት ኣብቲ ኤምባሲ ጠይብ ወላ ሓንቲ ንሱ ኣይስምዖ ነይሩ። ከምዚ ናይ ቆልዑት ምሽ ኣለካ ገለ ሕማቕ ጠባይ ኣይፍለጦን ነይሩ። ዘይጠባዩ ኣይፍለጦን ነይሩ ማለት እዩ። እዚኣ ምስ ኮነት ኢላ ካላስ እዚ ነገር እዚ ፀወታ ከምዚ ምዃኑ ሓቅም ከም ምዃኑን ካብዚኣ ተቢላትኒ ማለት እዩ። እዛ ነገር እዚኣ ሽዑ በሪሃትለይ ካብኡ ነንዮ እቲ ነገር እቲ ጠብዓን ንኩሉ ይኮነን ጅኒ ዘለዎ ኩሉ ይኮነን ስሕሪ ዘለዎ ኩሉ እንታይ ዝበሃል ኣይኮነን። እተን ስሕሪ ዝበሃላ ኩነታት ውሑዳት እየን ካብቲ ኩሉ። ሙምክን ንሓደ ሰብ ጅኒ ላኸፎ ሙምክን የብሎ ገለመታት ደኣኸኒ ግን ደኣኸኒ ጠይብ ኣብ ሓደ ሓደ ዕሌታትን ኣብ ሓደ ሓደ ዓድታት እቲ ናይ ስሕሪ ገለ ውሑድ ክኸውን ይኽእል እዩ። መዓኑ ብዙሕ ኬስስ መፀካ ብዙሕ ከም ዝኣመሰለ ነገራት ዘጋጥመካ ረኣየካ ግን ጠይብ ምስቲ ተመክሮ ምስቲ ፍልጠትን ጠይብ ክትማምዮን ክትፈላለዮን ትኽእል ኢኻ ማለት እዩ። ስብሓንላህ እዚ ጉዳይ ብጣዕሚ ብሕልፊ ነዚ ካልእ ሕጂ ክሰምዕ ከሎ ምናልባት እስኻ ዓሪኻ ትፈልጦ ግን ክርድኦ ክእል እዩ። ብጣዕሚ ከዓኒ ዓብዪ ጉዳይ እዩ፣ ቀሊል ኣይኮነን። መብዛሕትኡ ኣቡ ሓኒፋ እንድሕር ርኢኻ ኣብዚ ናይ ሕብረተሰብና ብፍላይ ነዚ ናይ ሩቅያ ጉዳይ ክሳብ ሕጂ ዝኣተዎ ሰብ የለን፣ ብዙሕ ሰብ የለን ዝኣተዎ ማለት እዩ። ወይ ሩቅያ ክገብር ኢሉ እንተኣሽሙ ዝገብር የለን፣ ፍርሒ ኣሎ። ሕጂ እዚ ፍርሒ እዚ ካብ ምንታይ ክኸውን ይኽእል? ሃል ንሕና፣ ኦኬ፣ ኤንወይ፣ እዛ መልሲ እንሻኣላህ ድሕሪ እዚ መሰጋገሪ ክንገብራ ኢና ማለት እዩ። ግን ሓሲብካ ኣላ ክትጸንሕ፣ ሰብ ንምንታይ ትፈርሕ ሩቅያ ክገብር ትብል እያ። ስለዚ እንሻኣላህ ክንምለሰኩም እየ። መሰጋገሪት ኣላትና፣ ድሕሪ መሰጋገሪት ታብዑና እንሻኣላህ። ኣሰላሙ ዓለይኩም። بسم الله الرحمن الرحيم. السلام عليكم ورحمة الله وبركاته. ኣላህ ንባሮቱ ናብኡ ዘቕረቦም ቁርባናት ብተፈጥሮኦም ከም ዝፍተዉ ገይርዎም። ኣላህ ከምዚ ይብል፣ ولكل أمة جعلنا منسكا ليذكروا اسم الله على ما رزقهم من بهيمة الأنعام. ካብዚ ናይ ቁርባን ስርዓታት መስዋእቲ ሕርዶ፣ ውድሕያ፣ ንሱ ድማ ካብቲ ግሉጽ ስርዓተ ኣምልኾታት ናይ ኣላህን ርጉጽ ሱናን እዩ። ወቕቲ ድሕሪ ሰላት ኣልዒድ ኣድሓ ይጅምር። ኣብ ሳልሳይ መዓልቲ ኣብ ኣያም ተሽሪቕ ጸሓይ ዓራርቦ ይውድእ። መስዋእቲ ውድሕያ ብእንስሳ ዘቤት ጥራይ ይኸውን። ግመል፣ ከብቲ፣ ጤለ በግዕ። ብደርሆ ወይ ማንቲለ ወይ ዓጋዜን ኣይከውንን እዩ። ስብሕትን ኣብ ጽቡቕ ዕድመ ዘላን ክትከውን ይግባእ። ዕድሚኣ ንመስዋእቲ ትበቅዕ ክኸውን ይግባእ። እኹል ዕድመ ዝበሃል ድማ ግመል 5 ዓመት፣ ከብቲ 2 ዓመት፣ ጤል 1 ዓመት፣ በጊዕ ፍርቂ ዓመት። ንማሕረድቲ ዝቐርብ ካብዞም ዝስዕቡ ጉድለታት ከይርከቦ ምጥንቃቕ የድሊ። ዕውርቲ፣ ግልጺ ዝኾነ ዕውርነታ፣ ሓንካስ፣ ግልጺ ዝኾነ ሕንካሳ፣ ግልጺ ዝኾነ ሕማም ዘለዋን ዕባራን። ራድዮ ሰላም ንሰላምን ንስኒትን። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ተመሊሰኩም ኣለኹ። ኣቡ ሓኒፋ፣ ኣልሓምዱሊላህ ሰላማ ንኻልኣይ ግዜ ማለት። ስለዚ وعليكم السلام ورحمة الله تعالى وبركاته. ኣብዚ እንታይ ክሓተካ ደሊ ኣቡ ሓኒፋ መቐጸልታ፣ ብዙሕ ሰብ ይፈርሕ ነዚ ጉዳይ እዚ፣ ሩቅያ ንኽገብር ይፈርሕ። እንታይ ጸገም ኣለዎ እዩ ዝፈርሓሉ ማለት እዩ። ብሕልፊ ወላ እቶም ዓበይቲ ትብሎም፣ ማሻኣላህ ኣብ ናይ ዳዕዋ ዘለዉ ሰባት ገለ ክትሪኦም ከለኻ ነዚ ነገር እዚ ክኣትዎ ይፈርሑ ብዙሕ ግዜ። እሞ እንታይ ዘፍርሕ ጸገም ኣለዎ እዩ? ሃል ክፍርሕ ኣለዎ ድዩ ወይስ ክንገብር ኣለና፣ ንሰብ ክንሕግዝ ኣለና እዩ? ከመይ ትሪኦ ንስኻ? መጀመርያ እውን ፈሪሕካ ዶ ነርካ? ክትገድፎ ድሌት ነርካ ዶ? ምጥርጣራት ነርካ? እዚ ነገር እዚ ኣይኣትውን እየ ድሕሪ ሕጂ ኢልካ ከምዚታት ዓይነት ማለት እዩ። ባረከላህ። ጠብዓን ነቶም መሻይኽ፣ ነቶም ዑለማ ኮይኖም፣ ነቶም ዱዓት፣ ሓደ ሰብ ክንብለካስ፣ እሳቶም ደይኮነን ቅድሚ እቲ ካልእ ሰብ፣ ቅድሚ ኩሉ ያኒ ኣብዚኢታት ዝኣቱ ዘሎ፣ እሳቶም ደይኮነን ቀዳሞት ሰባት ነዚኢታት ዝገብሩን ዝፍጽሙን ክኸውን ዝግብኦም። እንታይ እዩ ንዓኣቶም ካብ ከምዚኢታት ዘባርሮም ዘሎ ወይ ድማ ነዚ ነገር እዚ ዘነጽግዎን ወይ ድማ ካብኡ ዝእለዩ እንታይ እዩ ክበሃል እንከሎ፣ እዞም ሰባት እዚኣቶም ብሓደ ሸነኽ ለባማት ስለ ዝኾኑ፣ ለኣኑ እዚ መጥፍኢ ግዜ እዩ። ያኒ ማለት ሲ፣ መጥፍኢ ግዜ ማለት ሲ፣ ንሓደ ሰብ እንተ ደኣኒ ከምዚ ሕጂ ዓልም እንድሕር ኮይኑ ወይ ድማ ጣልብ ልዕልም እንድሕር ኮይኑ፣ ኣደምሶን ኣብ ልዕሊ እቲ ግዜ ዘለዎ ግዜ ዝሸጠሉን ወይ ድማ ዝህቦ ተትረክብ እምቢ ምበለ ንሰብ እዚ። ሓቂ እቲ ግዜ ዘለዎም ሲ እኹል ኣይኮነን። ንሳቶም እዚ ኩሉ መፅሓፍቲ ከንብቡን እዚ ኩሉ ያኒ ኣስተምህሮ መፅናዕቲ ከካይዱ እዞም ሰባት እዚኣቶም ብኸምኡ እዮም ይብሉኻ። ላ እዚኣ ግዜ ተጥፍእ ስለ ዝኾነት ሲ ኣነ ኣይኣትዋን እየ። እዚኣ እታ ቀንዲ ነዞም ዑለማ፣ ነዞም ጠለበት ልዕልም፣ ነቶም ያኒ ኣብቲ ናይ ፕራዮሪቲ ክመፅእ እንከሎ ኣየናይ እዩ ዝያዳ ቀዳምነት ክህቦ ዝግባኣኒ ኣብ ህይወተይ ገለመት ዝበሃል፣ እሳቶም ብናይ ዕልሚ ተገዳስነት ኣለዎም እንድሕር ኮይኖም ሲ ነታ ዕልሚ እቲኣ ያኒ ግዜኣ ወይ ድማ ካብ ግዜኣ ክወስድን ከጉድልን ዝኾን እንታይ ዝበሃል ሲ ኣይቅበልዎን እዮም። ብኸማ እምበረይ እቶም ዓበይቲ ኮይንና ካብኣቶም ንላዕሊ ነዚታት ኣትዮም እቲ ጸሎት ናቶምን ዱዓ ክገብሩ እንከሎ ዝያዳ ናታቶም ደይኮነን ረብል ዓለሚን ዝቕበሎ ቅድሚ ናይቶም ካልኦት። እሳቶም ክኣትዉ ነይሮም፣ ግን ደኣ ኸኒ ብኸምኡ ዝኣክል እዮም እሳቶም ዘየብሎ ማለት እዩ። ሕጂ ኣብ ሕብረተሰብና ንምንታይ እዮም እቶም ካልኦት ከኒ ምሽ ኣለካ ሕጂ ካብቶም ያኒ ሙልተዝሚን ብዲን ዘሎ ሲ ናተይ ኢሎም ነዛ ጉዳይ እዚኣ ሲ ካብ ሃ ሁ እንዳበሉ ነዛ ነገር እዚኣ ተማሂሮም ሲ ጠይብ ነቲ ጋብ ዘሎ ነቲ ፈቓቕ ዘሎ ኣብቲ ሕብረተሰብ ክመልኡ ዘይፍትኑ እዮም ገለ። ኣብ ሕብረተሰብና ኣነ ውስን ኣቢለ እዚኣ ክብለካ ኣይደፍርን። ኣብ መንጎ ኤርትራውያን ግን ተመክሮ የለን ብዛዕባ ናይ ሩቅያ። ሕጂ ንበሎ ኣብ ዓዲ ግብፂ፣ መስር፣ ጠይብ፣ እቶም ነዚ ዘካይዱ ብዙሓት ስለ ዝኾኑ ብዙሓት ካብ ዘለው ብዙሓት ከፍርዩ ይኽእሉ እዮም ንሳቶም ካብቶም ደረሳ ናቶም። ሓደ ብዝወሓደ ሕጂ ኣነ ንበይነይ እንድሕር ደኣ ሓሙሽተ እንድሕር ደኣ ኣምሂረ፣ ጠይብ፣ ኣብዘን ዝመፃ ዘለዋ 10 ዓመት ክንደይ ክህልወና እዮም ማለት እዩ? ጠይብ፣ ኣብ ክንዲ ሓደ ዝነበረ ሓሙሽተ ሽዱሽተ። እዞም ሰባት እዚኣቶም ምስ ተመክሮ ምስ ዘሕድሩ ድሕሪ 10 ዓመት ንሳቶም ሓሓሙሽተ እንድሕር ደኣ ኣፍርዮም፣ ጠይብ፣ ድሕሪ 20 ዓመት 30 ዓመት ክንደይ ክህልወና እዮም ማለት እዩ? ጠይብ፣ ያኒ 20 30 ዝኾኑ ኣብቲ ሕብረተሰባት ካብቶም ኣብ ዝሓለፈ እዋን ኣይነበሩን። ሕጂ ንበሎ ኣብ ኤርትራ፣ ኣብ ሶማል፣ ኣብ ሱዳን፣ እዚአን ከባቢ ሃገራት እዚኣተን ብዝያዳ ዝፍለጡ ዝነበሩ ብፈውሲ መን እዮም እንድሕር ኢልካ ክልተ እዮም። ያ እማ እቲ ሳሕር ንባዕሉ ሰብ ተዳነጊርዎ ናብኡ ኸይድ፣ ወዲ ሰብኣይ ዝኣክል ዝሕግዞም፣ ያኒ መሊሱ ይፍውሶ ማለት እዩ በቲ ናቱ። ያ እማ እቶም ያኒ ሱፊይን ዝነበሩ ኣህለ ተሰውፍ ወዚኣቶም ድማ ኢላ መን ረሒም ኣላህ መብዛሕቶም፣ ለኣኑ እቲ ተሰውፍ ከምዚታት ዝኣተወ እዩ። ያኒ unfortunately ናብ ስሕር ገጹ ዝኸዱ እዮም። እዋኒ ጠላስም፣ ወዲ ጠላስም ገለመታት፣ እዚታት ምሻለካ መፅሓፍ ገለመታት ዝኣተወ ስለ ዝኾነ፣ ሕጂ እቶም ሰባት እዚኣቶም፣ እዚኣቶም ኣህለል በረካ፣ እዚኣቶም ኣህሉላህ፣ እዚኣቶም እቶም ገለመታት ኢሉ ንዓኣቶም ይኣምኖም። እሳቶም እዮም ነይሮም እቶም ዘይድፈሩን፣ እዚኣቶም እዮም እቶም ነይሮም ማለት እዩ እቲ ሰብ ዝኸዶም። ግን እሳቶም ኣብቲ ናይ ዓቂዳ ናቶም ብዙሕ ጌጋ ኣሎ። ኣብቲ ኢማን ናቶም ብዛዕባ ናይ ኣላህ ስብሓን ወተዓላ ንሱ ከም ምዃኑ ዘመሓዳድር ነዚ ዓለም እዚ ኣብዚ ኢማን ጉድለት ኣለዎም። ለኣኑ ምስ ኣላህ ስብሓን ወተዓላ ብዙሕ ካልኦት ንሳቶም ዝኣምኑሎም ኣለዉ ማለት እዮም። ኣልኣቅጣብ ዝብልዎም እዚ ቁጥብ ኣሎ ሓደ፣ ሸውዓተ ዝኣመሰሉ ሰባት ኣለዉ ነዚ ዓለም እዚ ዘካይድዎ። ጠይብ፣ ማዕረ ንሓሳቦን ሓይሎም ክንዲ ሓይሊ ናይ ኣላህ ይኸውን ገለ እዚታት ዝኣመሰለ ጌጋ እምነት ዘለዎም ሰባት ከመይ ገይሮም ክሕግዙ ይኽእሉ? ብኸምኡ ዝኣክል እቲ ሰብ ጽፉፍ ዝኾነን ፍልይ ኢሉ ብዛዕባ ናይ ሩቅያ 100 ካብ 100 ካብ ቁርኣንን ካብ ሱናን ተወሰደት ፍልጠት ዘለዎም ስለ ዘይነበሩ ካብቲ ከባቢ እቲ፣ ጠይብ፣ ከምኡ ድማ ያኒ ዘፍርዩልና ካልኦትን ዝገድፉልና ወይ ድማ ዘምፁልና ዝህቡና ከምዚኣቶም ዝኣመሰሉ ሰባት ኣይተረኣየን ማለት እዩ። ዝሓለፈ ኣቡ ሓኒፋ ግን ኣነ እንታይ ኣበሃላይ ክቆርፀካ እምበረ፣ እቲ ናይ ዑለማ ሕጂ ከነልዕሎም ከለና ማለት ወይ ዱዓት፣ ሙልተዝሚን ንምንታይ እዮም ኣብዚ ከምዚ ዘይሳተፉ ክንብል ከለና፣ ብምንታይ ወገን ኣነ ዝብል ዘለኹ ብፍርሒ፣ ልክዕ ከም ትብሎ ዘለኻ ግዜ የብሎም ንኸውን፣ ገለ የብሎም ንኸውን፣ ምናልባት ሓቅኻ ጽቡቕ ኣለኻ። እዚ ካልእ፣ ከም ካልእ ተኣሽሙ እዩ። ግን ኣብ ፍርሒ ሕጂ ሓደ ሓደ ነገር እንታይ ይብሉ ከይጎድኡኻ፣ እስኻ ሩቅያ እንድሕር ክትገብር ኮንካ ድሓር ተመሊሶም ክጎድኡኻ እዮም ንዓኻ ንቤተሰብካ ገለ ኢሎም ብፍርሒ በዚ ክገድፍዎ ደልዩ እቲ ጉዳይ ማለት እዩ። እሞ ሃል ከምዚታት ነገር ኣሎ? ጠብዓን ኣሎ ወሓቂ እዩ። ወንሕና ምሻለካ ሓደ ሰብ ጸላእቲ ያኒ የጥሪ ከም ዘሎ ያኒ ክርስዕ የብሉን። ጠይብ፣ ጸላእቲ የጥሪ ኣሎ። እዞም ኣጅናን እዚኣቶምን እዞም እንታይ ዝበሃል እዚኣቶም ሪኢኻ ኣለኻ፣ ክንደይ ካብኣቶም ንስኻ ኣይተፈለጠካ ወይ ድማ እንዳፈለጥካ ትጎድኦም ኣለዉ። ካብኣቶም ትቐትል፣ ካብኣቶም ትጎድእ፣ ትሃሲ በቲ ንስኻ ትገብሮ ዘለኻ። እስኻ ኣይኮንካን፣ በቲ ንሳቶም ዝገበርዎ እዮም። ግን ኣይፍለጠካን እዩ። ኣብዚ እዋን እዚ ንስኻ ሰምብረ እቲ ኣዝካር ናትካ ትገብር ስለ ዝኾንካ ክቐርቡኻ ኣይክእሉን እዮም። ጠይብ፣ ክቐርቡኻ ናይ ዘይከኣሉ ብዚ ሕጂ ኣብዛ እዋን እዚኣ ገዲፎምኻ ወይ ድማ ፈሪሖምኻ ወይ ድማ እንታይ ዝበሃል ኣይኮነን። እዚኣ ሓቂ እያ። ይፈልጡ እዮም እዞም ሰባት እዚኣቶም ለካ እሞ ከይጎድኡኻ መጠንቀቕታ ትወስድ። ኦፍኮርስ እስኻ እቶ ክትብል ከለኻ እታ ቀዳመይቲ ስጉምቲ ዝወሰድካ ኣብዚ መጃል እዚ ናይ ግድን ክዝከረካ ኣለዎ። ጠይብ፣ ንስኻ ምስ ሓየልቲ ዝኾኑ ፍጡራት ኢኻ ትብል ዘለኻ፣ ትከራኸር ዘለኻ። እንተ ደኣ ንዓኻ ክጎድኡኻ ዘይከኣሉ ንካልኦት ካብቶም ስድራ ቤትካ ክጎድኡ ክእሉ ከም ምዃኖም፣ ግን ንስኻ ተወኩል ናብ ረብል ዓለሚን ስብሓን ወተዓላ ኣለካ ብሓደ ሸነኽ። በቲ ሓደ ሸነኽ ድማ ምሽ ኣለካ ኣነስ ኣይድፈርን እየ ገለመታት ክትብል የብልካ። ብልዓክስ ንስኻ ከምቲ ካልእ ማንም ሰብ ኢኻ። ግን እታ ሓንቲ ዘላትካ ኣብዚኣ እቲ መከላኸሊ ንስኻ ትወስዶ ዘለኻ ናብ ረብል ዓለሚን ተጸጊዕካ እቲ ኣዝካር ናትካ ትገብሮ ዘለኻ እቲ ኣስባብ ኩሉ ትወስዶ ዘለኻ ብኡ እዩ ረብል ዓለሚን ዝሓፍዘካ። ሕጂ ናይ ዝሓፍዘካ ዘሎ ረብል ዓለሚን ስብሓን ወተዓላ ናይዚ ኩሉ ትገብሮ ዘለኻ እንተ ደኣ ንስኻ ቁርብትለይ ዝንግዕ ኢልካ፣ ጠይብ፣ ናይዚ ኩሉ እንታይ ዝበሃል እውን ተመሊሱ ክሰልበጠካ ክእል እዩ። ስለዚ እቲ ኣብ ዲፋዕ ዘሎ እቲ ገጽ ናይ ጠበንጃ ዘሎ ኣብቲ ቀዳማይ፣ እንታይ ኢና ንብሎ ንሕና መስርዕ ዘሎ ኣብ ገጽ ናይ ጸላኢ ከምቲ ልክዕ ኣብቲ ዳሕረዋይ መስርዕ ዘሎ ኣይኮነን። ንስኻ ኣብ ገጾም ኣለኻ እንድሕር ኮንካ ናይ ግን ብዙሕ መከናኸኒ ክትወስድ ኣለካ። ንሕና ንፈልጣ ኢና እዚኣ። እቲ ኩሉ ናብ ርቅያ ዝኣቱ ፈልጥ እዚ ነገር እዚ። ነቶም ካልኦት ግን ቁሩብ ትለይ ዝያዳ ነቲ ፍርሕሲ ካብ መጠኑ ንላዕሊ ምሽ ኣለካ ኣይትግበር ኣይትግበር ኣይተንክፍ ዘይተበል ገለመታት ከይብሉኻ ትብሎም። ያ ጀማዓት ልኸይር፣ قل لن يصيبنا إلا ما كتب الله لنا። በጀካ እቲ ረብል ዓለሚን ዝሓጠጣ ዘይኮነ ካልእ ነገር ኣይብለናን እዩ፣ ኣይጎድኣናን እዩ፣ ኣይጓነፈናን እዩ። እቲ ኣስባብ ትወስድ ኣለኻ እንድሕር ኮንካ፣ እቲ ኣዝካር ናትካ ለይትን መዓልትን ክትወፅእ ክትኣቱ፣ ለይ ብንግሆ ብቐትሪ ቅድሚ ድቃስካ ትስእ ምስ በልካ ካብ ዓራትካ ከይወረድካ እንከለኻ እዚኣተን ሰንብር ናተይ ኢልካ ትሕዘን ኣለኻ እንድሕር ኮንካ ንስኻ ብኢዝኒላህ ዓዘ ወጀል ማሕፉዝ። ረብል ዓለሚን ስብሓን ወተዓላ ካብዘካ በዘን ብሰንኪ እዘን ኣዝካር እዚኣተን ትገብረ ዘለኻ ክቐርቡኻ ኣይክእሉን እዮም። እዚኣ ሲ እንታይ ከባድ ኣለዋ? እንድሕር ደኣ ንስኻትኩም ቀጥ ኣቢልኩም ትሕዝዋ እንድሕር ኮንኩም ሲ፣ ጠይብ፣ እንታይ ኣለዎ ንስኻትኩም እውን ክመፅኹም እንከሎ ሓደ ሰብ ተወፂዑ ተቢሉ ሩቕያ ዘይትገብረሉ? ሕጂ ገብሩ፣ እቶም ዓበይቲ ሰባት እኮ ገብሩ እዮም ነይሮም። በዓል ሸኽ ቢን ባዝ እውን ረሒመሁላህ ተዓላ። ጠይብ፣ ካልኦት ዑለማ እውን ግን እንታይ ዝበሃል ኣይኮነን ነይሮም። ንሳቶም ሙተፈሪቂን ነዚ ሲ ናተይ ኢሎም ኣበይ ኣለዉ እቶም ሕሙማት ኣምፁልና ወይ ድማ ገለታት ኣይኮኑን። ሓንሳብ ኣብ ዓመት ሓደ ሰብ መፅእ ከም ገለ ኢሉ ስብሓን ዕድለኛ ኮይኑ ናብዞም ሼክ እዚኦም በፅሕ። እሶም ድማ ርሒሞሞ ሸፊቖም ገለ መታ ከን ናብ ኩስቶ ኪድ። ሕጂ ሼክ ብን ባዝ ረሒመሁላህ ተዓላ ኣብቲ መጀመርታ ኣብ ሰማንያታት ሼክ ዓሊ ኣልዓምሪ ዝበሃል ነይሩ ብመዲና። እዚ ሓደ ካብቶም ዓበይቲ ዑለማ ብዛዕባ ናይ ሩቅያ ተፈለጠ ሰብ እዩ። እዚ ዓብዪ ታራ ተፃዊቱ ብዛዕባ ናይ ሩቅያ ምፍላጥን ምግላፅን እንታይ ከም ምዃኑ ገለ ካብዞም ዑለማ ናይ መዲና እዩ ነይሩ። ሙደርስ ኣብ ጃሚዓት ኣልመዲና ዕልም ኣልሓዲት ነይሩ ማለት እዩ። ድሕሪ ደኣሉ ርእይቶታቱ ቀይሩ ቀቢሉ ገለመታት ደኣሉ መሪ ሸኽ ዓሊ ኣልዓምሪ ኣብቲ ፈለማ ሸኽ ዓብዱልዓዚዝ ብን ባዝ ረሒመሁላህ ተዓላ ዝመፀ ሰብ ሩቅያ ደሊና ገለመታት ዝብሎም ኪዱ ናብ ዓሊ ኣልዓምሪ ኪዱ ናብ ንሱ ስለ ዝሓዞ እቲ ጉዳይ። እዋን እዩ እቲ ጉዳይ እሱ ስለ ዝሓዞ ኣይግደሱን እዮም ሸኽ ዓብዱልዓዚዝ ብን ባዝ ረሒመሁላህ ተዓላ። ኣቡ ሓኒፍ ኣብዚ ናትና እንድሕር ተመሊስካ ኣብዚ ናትና ሕብረተሰብ ኣነ ሕጂ ንምንታይ የምፅያ እዚኣ ዱዓት ናይ ሎሚ ሙልተዝሚን ብዛዕባ ስሕር፣ ብዛዕባ ሓሰድ፣ ብዛዕባ ዝኾነ ዘይታት ጉዳያት ይዕሉም እዮም፣ ዕልሚ ይህቡ፣ ነቲ ሰብ እውን ይነስሑ እዮም። ግን ሕጂ እቲ ሰብ እንታይ እዩ ዘሎ ምሰካ ኣብቲ ሜዳ እንድሕር ወሪድካ እቲ ሰብ ብሕልፊ ብሃገርና ዘሎ ሕማም ኣሎ። እዚ ሕማማት ስሕር ገለምታት ኩሉ ኣሎ። ሕጂ ክሓምም ከሎ ናበይ ይኸይድ? እንድሕር እስኻ እውን ተመሊስካ ንዕኡ ኣገልግሎት ክትህቦ ዘይትኽእል እንድሕር ኮንካ ናበይ ክኸይድ? ናይ ግድን ናብቶም ናይ ጠንቆልቲ ይኹን ናብ ካልኦት ክኸይድ እዩ ማለት እዩ። ስለዚ ኣነ ነዚኣ እየ ሕጂ ነዚ ስኒ ካብ ፈሪሕና ኣብ ማዕዶ ንጥምቶ ነቲ ጉዳይ ንሕና እውን ናብኡ እቲ ሰብሲ እንዳነገርናዮ እንከለና ስሕር ሕማቕ እዩ ከምዚ እዩ ኣይትኽሂዱ እንዳበልና እንከለና እሞ ድሕር ደኣ ደየሎ ኮይኑ ራቂ ናይ ግድን ክኸዱ ክደልዩ ናብኡ ክኸዱ እዮም ማለት እዩ። ስለዚ ኣይንትክኦን ኣለና ኣይንሽፍኖን ኣለና እቲ ጉዳይ ማለት እዩ። ኣብ ሕብረተሰብና ብዙሕ ብዙሕ ጎደሎ ነገራት ኣለዉ። ብጣዕሚ ብዙሕ፣ ሓታ ልዕሊ እዚ ነገር እዚ ብዙሕ ነገራት ካልእ ጉድለት ኣሎ። ግን ሓንቲ ካብኣተን እዚኣ እዚኣ እንታይ እዩ ዘድልያ መስለካ ኣደምሶን? እዚ ናይ ነዊሕ ሓሳባት እዋን እዩ። ፕላን። ሕጂ እንታይ ንገብር መስለካ? ኣብ ሓደ ሓደ ከም ዝልበሎ ሕጂ ኣብዘን ዝሓለፈ 5 ዓመታት ብዙሕ ንሞሮኮ ይገይሽ። ኣብኡ ኢንስቲትዩሽን ጌርና ማለት እዩ። ሓንቲ ማዕሃድ፣ ማዕሃድ ናይ ሩቃት። ጠይብ፣ እዞም ሰባት እዚኣቶም ምሽ ሓደ ሰብ ናተይ ኢሉ ህሩይ ኢሉ ናብዚ ክኣቱ ላ፣ ንሳቶም እውን ብለካሴ ሓደ ሰብ ብዘይ ፍልጠትን ብዘይ ተመክሮን ብዘይ ድሌትን ብዘይ ሓበሬታ ናይ ካልኦት ዑለማ ብዛዕባ ናይዚ ፍልጠት ዘለዎም ገለመታት ዘሎ ሓደ ሰብ ብውልቃዊ እንድሕር ደኣ ክጅምሩ እንድሕር ኮይኑ ሙምክን ንሓንሳብ እቲ ሓደ ሓደ ጌጋ ዝጋገየ ንሱ ሙምክን ኣክንዲ ዝጥቀም ክጎድእ ክእል እዩ። ጠይብ፣ በዚ ዝኣክል ስትራክቸርድ ዝኾነ ምሻለካ ሙኣሰስ ብፅቡቅ ኣገባብ ተመስረተ ማዕሃድ ኣብ እንታይ ዝበሃል ጌርና ማለት እዩ፣ ኣብ ሞሮኮ ጌርና። ከምኡ ድማ እመፁ ሓታ ዱዓት ካብ ስዑድያ ይኹን ካብ ካልኦት ይኹን ተመክሮ ብዛዕባ ናይ ሩቅያ ዘለዎም ናብኡ ዶራት ይህቡ ማለት እዩ። ምሽ ከምዚ ኣስተምህሮ ንወርሒ ዝኸውን። ሕጂ እቶም ኣይኮነን ዶስ ኣብታ ዓዲ ዘለዉ ጥራይ ከይኮኑ ዝጥቀሙ፣ ሓታ ካብ ካልእ ሃገራት መፁ ኣብ ሓንቲ ዓዲ እዚ ኮርሳት እዚ ይወስዱ ማለት እዩ። ሕጂ ኣብ መንጎ ኤርትራውያን እውን ንሕና ቁሩብ ትለይ ቀራረትን እንታይ ዝበሃል እንድሕር ደኣ ረኺብና ማለት ሕጂ ማሻኣላ ተባረክ ሕጂ ኢና ሕኮ ታተ ንብል ዘለና ኣብዚ ናይ ሚድያ ሰላም ራድዮ ማሻኣላ ተባረከላ በቲ ሓደ ድማ ናይ ኣፍሪካ ቲቪ በዚ ሕጂ ኢና ብልካስ ዓይንና ኣንቁሕና ዝተፈላለየ መደበራትን እንታይ ዝበሃል ከምዚ መሳርያን ወይ ድማ እንታይ ዝበሃል ሲ ኣብ እቲ ቱልስ ናይ እንታይ ዝበሃል ሲ ሕጂ ከም ዘለና ሕጂ ይስምዓና ኣሎ፣ ፍለጠና ኣሎ። ብኢድኒላህ ዓዘ ወጀል ንሕና እውን ወላ ብራድዮ ቅድሚ ሕጂ ወስ ኣቢለልካ ነይረ ኢለ ወላ ብናይ ራድዮ ሰላም ሓደ እዋን እውን እንሻላ ብኢድኒላህ ዓዘ ወጀል ደውራ ካሚላ ጠይብ ንሓደ ወርሒ ዝኸውን ወይ ድማ ን2 ወርሒ ዝኸውን እውን እንሻላ ብኢድኒላህ ዕዳድ ሩቃት ጠይብ ካብ ኣሊፍ ክሳብ ያ እቲ ኩሉ ክፍለጥ ዝግብኦ ኣብዚ እንታይ እዩ ገለ ጠይብ ብመደብ ተወሲዱ ብኢድኒላህ ዓዘ ወጀል ኣብ ናይ ዙም ኮይኑ ወላ እንታይ ዝበሃል ኮይኑ ፕራይቨት ጠይብ ደውራት ክንወስድ ክንምድብ ኢና ክንወስድ ብኢድኒላህ ዓዘ ወጀል ኣብ ዝመፅእ ዘሎ ማለት እዩ ብኢድኒላህ። ግን እዚኣ ንምንታይ ደኣ ኣሎ እዚ ነገር እዚ ዘይተኻየደ ብዝሓለፈ እዋን? ለኣኑ ህሩግ ኢልካ ኣይኮነን ኣተኣትወ የላ በል ቁርኣን ናይ ምስቲ እቲ ሩቅያ ሲ ብቁርኣን ምቕራእ ጥራይ ኣይኮነ ዘድልዮ፣ ብዙሕ ነገራት እውን ነቲ ራቂ ዘድልዮ ብዙሕ ነገራት ስለ ዘሎ እዚ ዘይብሉ ሓደ ሰብ ሙምኪን ይብለካ ኣነስ እቲ ዝጎድኦ ዝበዝሕ ከይከውን ካብቲ ጠቕሚ ገለመታት ክህቦ ደልየ ዘለኹ ብኸምኡ እዮም መብዛሕትኦም ቆረብቲ እንታይ ዝበሃል ማለት እዩ። እንሻኣላህ ነዚ ክንሰርሓሉ ግባእ ማለት እዩ ንዝመፅእ ዘሎ ግዜ እንሻኣላህ። ቀዳማይ ኣቡ ሓኒፋ ሓደ ሓደ ሰባት ከመይ ጌርና ክንረኽበካ ይብሉኻ ኣለዉ። ብኸመይ ክንረኽበካ? ቴሌፎንካ ኣብዚ ክንዝርግሖ ዶ ወይሲ ከመይ ጌርና ክንረኽበካ ንኽእል ይብሉ ኣለዉ ማለት እዮም። ካብ እዚኣ ሕጂ ምናልባት እንድሕር ኣፍቂድካልና ኣብ ሬድዮ ሰላም እውን እቲ ቁፅሪ ስልክኻ ክንገብሮ ንኽእል ኢና። ከይበዝሓካ ደኣ ስራሕ እምበር ድሓር። ኣነ እንታይ ክገብር ይመስለካ? ሓንቲ ተወሰነት ንናይ ራድዮ ሰላም ዋትሳፕ ንበይኖም ፈቀጥ ናይ ራድዮ ሰላም ለኣኑ እዚ ሕቶታት ከም ምዃኑ ካብ ርሑቕ ክኾኑ እዮም መብዛሕትኦም እቶም ሰባት። ፈመብዛሕትኡ እንታይ ክኸውን እዩ ማለት እዩ ብመሰጅ ኮይኑ ወይ እንታይ ብመልእኽቲ ገለ ስለ ዝኸውን ናታ ተወሰነት ሓንቲ ቁፅሪ ክበካ እየ እንሻላ ተዓላ ኣደምሶን። ሽዑ እዚኣ ሙምክን ኣብ ራድዮ ሰላም እንሻላ ኩሉ ግዜ ትብል። እወ ኦኬ። ፅብቕቲ። ብኡ ገይሮም ሕጂ ኣብ ዘለኹም ኩላትኩም ማለት እንሻኣላህ ብኡ ገይርኩም ክትራኸቡ፣ ንስኻትኩም ክትራኸበሉ ትኽእሉ መገዲ ክንፈጥር ኢና ማለት እዩ። ኣቡ ሓኒፋ፣ ኣብዚ ሕጂ ናይ ሩቅያ ሸርዕያ 26 ዓመት ገይረ ኢልካኒ። ካብቲ ዓበይቲ ነገራት ተኣምራታት ወይ ብጣዕሚ ዘደንቕ ነገራት ኢልካ ትሓስቦ ዝረኸብካዮ ኣብዚ ሩቅያ እዚ እንታይ እዩ? ወላሂ ብዙሕ፣ ግን ሓደ ክልተ ነገራት ክዛረበካ ኣልምሶል። ሓንቲ መዓልቲ ሰብኣይን ሰበይትን ይመፁኒ ማለት እዮም ኣብ ኦፊስ ኣብቲ መክተብ ናተይ። ሕጂ እታ ሰበይቲ ብጣዕሚ ከመይ እዮም ዝብሉ፣ ከመይ እሞ ክብለካ እየ፣ ኸላስ ከምዚ ሕልናኣ ዝደኸመት ዘበለት ገለ ፈሺላ። ጠይብ፣ ለኣኑ ዝጓንፋ ዝነበረ ንዓ ብጣዕሚ ዘተሓሳስብ እዩ ትብለኒ። ሰብኣያ ምስ ሓዋ፣ ኦኬ፣ እቲ ሰብኣያ ምስ ዘምኡ ማለት እዮም፣ ኣብ ኤርፖርት ናይ ሂትሮ፣ እዛ ሂትሮ ናይ ለንደን ዘላታ ዝዓበየት ማለት እያ። ኣብኡ ኮንትራክተርስ ኣብ ናይ ክሊኒንግ፣ ኣብዚ ናይ ምሕፃብ ገለመታት በሉ ማለት እዮም ዝሰርሑ። ሕጂ እዚኣቶም ኣይኮረን እዮም ካብ ስርሖም። ተማም። መገዲ ናይ ሰዓትን ፈረቓን ካብ ገዝኡ ይጓዓዝ እቲ ሰብኣያ። እዋን ምሳሕ ክኸውን እንከሎ ሓንቲ ሰዓት ኣላቶ፣ ጠይብ፣ ናይ ምሳሕ። ሕጂ ሕሰበሉ እዚታት። ተማም። እታ ሰበይቲ ትብለኒ፣ ሰብኣየይ መዓልቲ መዓልቲ እዋን ምሳሕ ይመፅእ፣ ኦኬ፣ ምሳሕ ስራሕ ክንዲ ክብለኒ፣ ላ ሰሪሐ ኣለኹ፣ ይህቦ፣ ይበልዕ ምሳይ። ጠይብ፣ ዳሕራይ እቲ መንጎ ሰብኣይን ሰበይትን ዝርከብ ኣሕያናን ነገራት የብል ማለት እዩ። ክዕረፍ ደልየ፣ ኸላስ ቆርትለ ክድቅስ ገለመታት ንሓደ ፍርቂ ሰዓት ዝኸውን ገለመታት ይብላ ማለት እዩ። ሽዑ ኸላስ ይወፍር ናብ ስርሑ መሊሱ። ብለይቲ መፅእ፣ ኦኬ፣ ይተናኽፋ የብላ፣ እንታይ ደኣ ኮንካ እታ ሰብኣይ? ምሻይ ምስ ቀትሪ ምሳይ ነርካ ገለመታት ትብሎ ማለት እዩ። ጠይብ፣ ሕጂ ላ ኣይነበርኩን ኣይመፃእኩን ገዛ ይብላ፣ በቃ ይከራኸሩ። ከም ኣንዳበሉ ነዊሕ ይኸይድ ማለት እዩ። ሕጂ ሓንቲ መዓልቲ እቲ ሰብኣይ ኢልዋ፣ እንታይ ኢኺ ንስኻ ክቐርበኪ እንከሎ፣ ኸላስ ቁርብትለይ ስምዒት የብልክን፣ ኣይደለኽን፣ ኣይደለኹን ገለመታት ዘይትብል፣ እንታይ ኢኺ ስቕ ኢልኪ ዘይክኸውን ምኽንያት? ምሳይ ነርካ ሎም መዓልቲ ምሳና ትብዓል ተመስሕካ ገለመታት ኢልዋ። እዚ ስቕ ኢልካ እንታይ ዝበሃል ምሻለካ፣ ምልጋፅን ወይ እንታይ ዝበሃል ግደፍ እዩ ገለመታት ትብላ ማለት እዩ። ሕጂ ንሳ እታ ሰበይቲ ትበኣስ፣ ከመይ ጌርካ ግደፍ እዩ ትብለኒ? እንታይ ይሕስው ኣለኹ ገለመታት። ሕጂ በቃ ሓቂ ኣብ ሓቂ ምስ በፅሐት እቲ ሰብኣይ ናብ ሓዋ ድውል ማለት እዩ። ያ ኮስቶ፣ ምሽ ብሓንሳብ ንሰርሕ እዋን እዩ። ኣነ ንስኻሲ እዋን ምሳሕ ተፈሊና ንፈልጥ? ኢሉ። ኣበደን። እዛ ስራሕ እዚኣ ካብ ንጅምራ ንክንደይ ዓመታት ትኸውን? ኣበደን። እዋን ምሳሕ ኮይና ብሓንሳብ ኢና ንበልዕ። ሕጂ እታ ሰበይቲ ትብሎ፣ እዚ መዓልቲ መዓልቲ ዝመፅእ ዘሎ ሰብኣይ ደኣ መን እዩ? ሪሃላ? ከም ሰብኣየ ተመሲሉ ክዳኑ ልክዕ ክዳን ናይ ሰብኣያ ተኸዲኑ መፅእ ኣብ ገዛ። ጠይብ፣ ምስኣ ምሳሕ፣ ሪሃላ፣ ምስኣ ተፃዊቱ ቢሉ ገለመታት መሊሱ ንስኣ እንታይ ዝበሃል ወፍሪ፣ እዚ ደኣ መን እዩ? ኢሉ፣ እንድዒ ሰብኣይ መን እዩ ሰብኣይ እዚ? ሕጂ እዛ ሰበይቲ በቃ ተሸጊራ ኢላ ንፅባሒቱ፣ ኦኬ፣ ኣብቲ ካሚቻ ናይ ሰብኣይ ቅድሚ ምውፋሩ፣ ኦኬ፣ ሓደ ዓላማ ክገብር ኣለኒ። ጠይብ፣ ሓደ ዓላማ ገይራ ማለት እዩ። እቲ ካሚቻ ናቱ ይወፍር። ኣብታ እዋን ምሳሕ ምስ መፀት፣ ኦኬ፣ ምፍታሕ ናይቲ ገዛ የብሉን፣ ግን ደኣ ሓርኮትኮት ይብል ምሻ ኣለካ፣ ከምዚ ምፍታሕ ገለ ገለ። ሕጂ ንሳ መፂኡ ገለመታት ኢላ ትኸፍተሉ ብውሽጢ ማለት እዩ። ኣቱ ከመይ ኣለኻ ገለመታት። ሕጂ እቶ ኢላቶ ኣትዩ፣ ጠይብ፣ ክዳንካ በል ቀይር ኢላቶ፣ ክዳኑ ቀይሩ፣ እታ ካሚቻ ልዕል ተበለታ፣ እታ ማርካ ልክዕ ኣብታ ቦታ ንሳ ዝገበረት እታ ማርካ። ጠይብ፣ ሕጂ ቴሌፎን ደዊላ ናብ ሓዋ፣ ኩስቶ ኣበይ ኣሎ ሰብኣያ? ኢልዋ፣ እንሀለ ኣብ ቅድሚ ኣሎ ገለመታት ኣሎ። ምሳኻ እዋን ኣዛርበኒ፣ ኣዛርቡ ማለት እዩ። ሰብኣይ ትዛረቡ። እዚ ውሽጢ ዘሎ ደኣ ከመን እዩ? ሕጂ ሰበይቲ ብር ኢላ፣ ጎረቤት ኣለዉ፣ ዓብዪ ሰብኣይ፣ ከይዳ ናብቶም ጎረቤታ ኳሕ ቢላ ኢላቶም፣ ያ ዓም ሰብኣይ ተባኢሰ ገለመታት ንዑ ክትዓርቁና ገለመታት ኢላቶ ማለት እዩ። ኣጆኹ እዛ ጓል ገለመታት ኢሉ እሱ ሸበጡ ተኸዲኑ ምፅእ ኢሉ ኣብ ገዛ እቱ ተበሉስ ሃሰስ ተበሉ ሰብ ኣይትረክብ ወላ እንታይ ዝበሃል ኣይተብል። እዚ ስብሓንላህ፣ እቲ ጅን ኣብ እንታይ ዝበሃል ዝነበረ ነዛ ሰበይቲ እዚኣ ፈትይዋ ዶ ገለመታት። ሕጂ ከምዚ ምሽል ይላፋለፉ። ኣብ ግዜ እዋን ናይ ሩቅያ ክኸውን ከሎ ይላፋለፍ ገለመታት። ሕጂ ነቲ ሰብ እንዳሰምዖ እንከሎ እዚ ኩሉ ዝላፋለፍ ዘሎ ንሓንሳብ የብሎ ነው ይደናገሮ። ሓቂ ድዩ ሓቂ ይኮነ፣ ሙምክን እዚ እንታይ ዝበሃል ካይከውን፣ ናይ ሓንጎል ገለመታት ካይከውን፣ ሰብ እዚ እሱ ካይከውን ወይ ድማ ኣክት ካይከውን ዝገብር ዘሎ፣ ሙምክን እሱ ይመስል እንታይ ዝበሃል የብል ዘሎ ዳገፀና ኣሎ ክኸውን ገለመታት ይብለካ እቲ ሰብ። ናይዚኣ ሰበይቲ እዚኣ ግን ብኣካል ኣደምሱ ከምዚኣ ዛንታ እዚኣ ማለት ሲ ብኣካል ገለመታት ተራኸብዎም ሰባት ገለመታት ብዙሓት ብዙሓት ብዙሓት። ግን ንሳ ብድሕሪኡ ሓውያ ዶ? ድሕሪ እዚ ሩቅያ ተገይሩላ? እዚ ነገር እዚ ከይዱ። ስብሓንላህ። ግን እቲ ስብሓንላህ እቲ ኩነታት ንዓ ዝጓነፋ ዝነበረስ ፍዕለን ዘደንቕ ነገር እዩ። ብጣዕሚ ኣቡ ሓኒፋ ብዙሕ ኣለካ ክትነገረና ንደልዮ ማለት እዩ። እዚ ሰብ እውን ብጣዕሚ እዩ ከምዚ ዓይነት ታሪኻት ሰብ ክሰምዕ ደስ እዩ ዝብሎ። ስለዚ እንሻኣላህ ዝመፅእ ዘሎ እውን ክንቅፅሎ ኢና ማለት እዩ። ናይ ኣቡ ሓኒፋ ሎም መዓልቲ ግን ተወዲኣ ኣላ እታ ግዜ ማለት እዩ። ተወዲኣትላ እንሻኣላህ ኣብ ዝመፅእ ዘሎ ክንራኸብ ኢና። ሑስኒ ራባት ትብል ዘለኻ ንኣቡ ሓኒፋ ብግሊ ረኺብካ ኣዘራርቦ። ኣብዚ ብዙሕ ትፅሕፍ ኣለኻ፣ ዝሓለፈ እውን ትፅሕፍ ነርካ። ኣቡ ሓኒፋ ንህለካ ምሳኻ ፕራይቨት፣ ኩሉ ግዜ ፕራይቨት ዝዛረብ ሰብ ንፉዕ ሰብ እዩ። ፕራይቨት ተዛረቦ። ስለዚ ኩላትኩም ክቡራት ኣሕዋት ኣብ ዘለኹም ዒድ መብሩክ እብለኩም፣ ሙባረክ ዒድ። ወእንሻኣላህ ኣላህ ስብሓን ወተዓላ ይተቐበል ሳልሕ ኣዕማልና። ኣቡ ሓኒፋ ሽኩረን፣ ባረከላሁ ፊክ፣ ጀዛከላሁ ኸይረን እብለካ። ንኩላትኩም ኣብ ዘለኹም ጽቡቕ ዒድ ይግበረልኩም እንዳበልና ድሕሪ ዒድ የራኽበና። ኣሰላሙ ዓለይኩም ወራሕመቱላሂ ወበረካቱሁ። يا رب قد كثر الخطا والقلب يلهو ساهيا. يا رب عفوك مطلبي، قد ضاق حالي اكسني ثوب الهداية، إنني في بحر ذنب موهني. يا رب عفوك مطلبي، قد ضاق حالي اكسني ثوب الهداية، إنني في بحر ذنب موهني. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا. يا مفزعي إن تهدني فلقد سألت الهادي، من يسأل الله الهدى أتراه يرجع حافيا. يا مفزعي إن تهدني فلقد سألت الهادي، من يسأل الله الهدى أتراه يرجع حافيا. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا.